جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. بفضل الله عز وجل ክሳብ ሎማዓንቲ ብዙሕ ኣሕካም ናይ ስያም ኣብኡ ክግበር ዘለዎ እቲ ፈዳኢል ኣብዚ ረመዳን ዝግበር ብዙሕ ድሩስ ወሲድና بفضل الله عز وجل። እቲ ድሩስ ሒዝናዮ ዘለና ፊቅህ ስያም ድብል ኣርእስቲ፣ ዓቢ ኣርእስቲ ሒዝና ኣለና። ኣብ ትሕቲኡ ብዙሕ ኣርእስትታት ወሲድና ክሳብ ሎማዓንቲ። ሎሚ እውን ቀጸልቲ ኢና ኣብቲ ድሩስ ሒዝናዮ ዘለና بإذن الله سبحانه وتعالى። ብሓድሽ ኣርእስቲ ድማ ሎማዓንቲ መጺናኩም ኣለና። ኣቐዲምና ንሸኽናና ሰላም ክንብሎ፣ ብድሕሪኡ ናብቲ ድሩስ ናትና ክንኣቱ ኢና بإذن الله سبحانه وتعالى። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣልሓምዱሊላህ፣ ሸኽ መሓመድ፣ ረቢ ስብሓነሁ ወተዓላ ወፊቑና፣ ዕድሜናን ዕድሜኹምን ዕድሜ ናይዞም ተኸታተልትናን ረቢ ከምዚ ገይሩ ከንውሓልና ከሎ ዓብዪ ኒዕማ እዩ። ኣብ ኣዱንያ ሰብ ረብል ዓለሚን ነዊሕ ዕድመ ክህቦ ከሎ፣ ምስኡ ድማ ንዓመል ሳልሕ እሱ እዩ እቲ ዝድለይ ማለት እዩ። ወሊዛሊክ፣ እዚ ዘለናዮ ወርሒ፣ ከምኡ እውን እዚ ወርሒ እዚ ጥራሕ ዘይኮነ እውን ኣስላማይ እተን ረቢ ሂብዎ ዘሎ ዕድሚኡ ክጥቀመለን እዩ ዘለዎ ማለት እዩ። ሊኣኑ የውመል ቅያማ ሕሳብ ጸብጻብ ኣሎ ናይ ግዜኻ እውን። ወዲ ሰብ ንየማን ንጸጋም ከይበለ እንከሎ ካብተን ቀንዲ ዝሕተተለን ዓን ወቅቲሂ ዝበሃል ኣሎ። ግዜ ተዋሂቡካ ነይሩ፣ ከምኡ ድማ ናይ ዕድሜኻ እውን ትሕተት ኢኻ። እሞ ኣብዚ ዝተባረኸ ወርሒ በጺሕናዮ ዘለና ድማ ካብቲ ኣዕማል ልኸይር ብዙሕ የድልየና እዩ እሞ ምዝኽኻር ክንገብር፣ ተዋሲ ክንገብር ረቢ ይወፍቐና። ኣሚን፣ ኣሚን። ስብሓንላህ፣ ከምቲ ዝበልኩሞ ሸኽ ሳልሕ፣ እዚ ወርሒ እዚ ሻህር ኸይር እዩ። ስብሓንላህ፣ ብዙሕ ነገራት ድማ እቲ ኣሕካም ኣብ ምሉእ ዓመት ክንዝከሮ ዝግብኣና ኣብዚ ወርሒ እዚ ጥቕልል ኢሉ ይዝከረካ ኩሉ ማለት እዩ፣ بفضل الله عز وجل። ካብቲ እንወስዶ ድሩስ ኣብዚ ወርሒ እዚ ዓብዪ ነገር እንታይ ኣለና? ወይ ካብቲ ፈድል ናይ ረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ እንድሕር ደኣ ሓደ ሰብ ጾይሙ ከፍጥር እንከሎ፣ እንድሕር ደኣ ኢዱ ሓፍ ኣቢሉ ንረቢ ስብሓነሁ ወተዓላ ለሚንዎ፣ ኣላህ ጀለ ወዓላ እቲ ድላዩ ይህቦ ማለት እዩ ስብሓነሁ ወተዓላ። እዚ ዓብዪ ፈድል እዩ ስብሓንላህ። ሕጂ ኩሉ ሰብ እንድሕር ደኣ ሓቲትናዮ ኣብ ልብኻ እንታይ ኣሎ፣ እንታይ ትትምነ እንድሕር ደኣ ተባሂሉ፣ እዚ ልቢ ናይ ሰብ መዓት ትምኒት መሊኡ እዩ ዘሎ። ዝደልዮ ነገር ብዙሕ እዩ። እኳ ወዲ ኣደም ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ ያኒ እንድሕር ደኣ ዋዲ ሙሉእ ወርቂ እንድሕር ደኣ ተዋሂቡ ኣይምዓገበን ነይሩ ኢሎም። መሊሱ ክንድኡ ድማ ክንዲ ሩባ ዝኸውን ወርቂ ድማ እንተተምነየ ኢሎም። እዚ ኩሉ እዚ ብምንታይ ኢኻ ትረኽቦ እንድሕር ደኣ ተባሂሉ፣ ብዱዓ ኢኻ ትረኽቦ። እዚ ወርሒ እዚ ድማ بفضل الله عز وجل ኩሉ ከዘኻኽረና፣ ኣብዚ ተማሂርና ኣብዚ ወርሒ እዚ ንምሉእ ዓመትና ከመይ ጌርና ክንመሃረሉ፣ ከመይ ጌርና ክንትግብሮ፣ እዚ ፈድል እዚ ከመይ ጌርካ ናብ ረቢ ስብሓነሁ ወተዓላ ዱዓ ትገብረሉ፣ ብዛዕባ እዚ ክኸውን ደርሲ ናትና ሎማዓንቲ بإذن الله سبحانه وتعالى። ያ ሰላም። ኣዱዓ ድብል ኣርእስቲ ሂብናዮ ኣለና ናይ ሎማዓንቲ። ዱዓ ዓዚም እዩ። ናም። ፈድል ናቱ ዓቢ እዩ። ኣንብያ፣ ሩሱል፣ ኩሎም እዚኣቶም ድማ ንረቢ ስብሓነሁ ወተዓላ ለመንቲ እዮም ነይሮም። ናም። ናም። ከምዚ ዝበልካዮ፣ ኣስለን ሻህር ረመዳን ሻህር ናይ ዱዓ እዮም ድብልዎ ዑለማ። ካበይ ወሲዶሞ እንተ ደኣ ኢልካ፣ እታ ኣያት ስያም፣ يا أيها الذين آمنوا كتب عليكم الصيام ኢሉ ጀሚሩ። ክልተ ኣያ ምስ ከደ ድማ ናይ ዱዓ ኣብ መንጎ እትዩ። ብድሕሪኡ ናይ ስያም ቀጺሉ፣ أحل لكم ليلة الصيام الرفث إلى نسائكم። ኣብ መንጎ እንታይ ኣትያ? ናይ ዱዓ። وإذا سألك عبادي عني فإني قريب أجيب دعوة الداع إذا دعان። ሕጂ እንታይ ይብሉ ዑለማ? እምበኣረይ ኣብ መንጎ እዚ ኣያት ናይ ስያም ምእታዋ ሓደ ዓብዪ ሓበሬታ እዩ። ስያም ናይ ዱዓ እዩ ማለት እዩ። ወሊዛሊክ ማሻኣላህ፣ ረቢ ዝሃቦም ሶኒ ሓሙስ ድጾሙ፣ ከምኡ እውን ኣብ ረመዳን ጸይሙ ዘሎ ሰብ ዱዓ ክገብር ኣለዎ ማለት እዩ። ካብቲ ዓብዪ ነገር ደሐጉስ፣ ንሕና ቢፈድሊላሂ ዓዘ ወጀል፣ እዚ ኡማ እዚ፣ እዚ ደቅና ንሕና ተሓፊዝና ደለና ብሰበብ ዱዓ እዩ። ኻሰተን ዱዓ ኣልዋሊደይን። ደርከብናሎም ኩላቶም ኣብ ኣፎም ኩላ ግዜ ዱዓ እዩ ነይሩ ማለት እዩ። ረቢ የስልሕኩም፣ ረቢ ንያኹም ይሃብኩም፣ ረቢ ዕምርኩም የንውሓዮ። እዚ ገና ብቆልዑት ከለና ንሰምዖ ነበርና ማለት እዩ። ረበል ዓለሚን ድማ በረካ ገይሩሉ እቲ ሰብ ማለት እዩ። ስለዚ ዱዓ ከም ዝበልካዮ ፈድልሁ ዓዚም። ብፍላይ ድማ ኣብቲ ሻህር ልፈዲል ክኸውን ከሎ ወቕትታት ኣለዎ፣ ሙምኪን ንበጽሖ ንኸውን እቲ ኣበየናይ ኣበየናይ ወቕቲ እውን ዱዓ ከብዝሕ ከም ዘለዎ ሰብ። ኢዘን ብሓፈሽኡ እዚ ዱዓ እዚ ካብቲ ዓበይቲ ጉዳያትና፣ ካብቲ ዓበይቲ ስራሕና እዩ ማለት እዩ። ኣስለን ኣየ ዒባዳ ኢሎምኻ ዱዓ ኢሎም። ዝኾነ ዒባዳ። ንምሳሌ ሰብ እንተ ደኣ ይሰግድ ኣሎ ኮይኑ ስኒ ዱዓ እዩ ዝገብር ደሎ። ተጸይሙ ዱዓ እዩ ዝገብር። ንምንታይ? ንምንታይ ደልዩ ይሰግድ ኣሎ? ያ ረብ፣ እቲ ትእዛዝካ ይፍጽም ኣለኹ፣ እታ ጀና ሃበኒ፣ ካብ ሓዊ ጀሃነም ከልክለኒ ማለት እዩ። ሰደቃ ክስደቕ ከሎ እንታይ እዩ ደልዩ ማለት እዩ? ይልምን እዩ ደሎ ንረቢ። ያ ረብ፣ እዚኣ ዝገብራ ደለኹ ተቐበለለይ ኢኻ፣ ንጀና ድማ ንእትወኒ ማለት እዩ። ስለዚ እቲ ዒባዳ ክበሃል እንከሎ ብምሉእ እውን ዒባዳ ዱዓ መስኣላ ወዱዓ ዒባዳ ድበሃል ኣሎ። እዚ ንሰርሖ ኩሉ ዒባዳታት ዱዓ ዒባዳ እዩ ዝበሃል። ብቓልካ እኮ ተዘይበልካዮ ስኒ ብተግባርካ ትብሎ ኣለኻ ማለት እዩ። እቲ ዱዓኡል መስኣላ ድማ እዚ ሕጂ ንዛረበሉ ማለት እዩ። እዛ ኢድካ ኣልዒልካ ያ ረብ እንዳበልካ ምልማን ማለት እዩ። ስለዚ ረቢ ይወፍቐና ናብ ዱዓ ኢና ንብል። ኣሚን፣ ኣሚን። ሱብሓነላህ። ሸኽ ሳልሕ፣ እዚ ዱዓ ብልጸት ናቱ እንድሕር ደኣ ተዛሪብና መወዳእታ የብሉን። ካብቲ ብልጸታት ናይዚ ዱዓ እዚ ኣላህ ስብሓነሁ ወተዓላ ዱዓ ዝገብረሉ ሰብ ይፈትዎ። ሱብሓነላህ። ዝልምኖ ይፈትዎ ረቡና ስብሓነሁ ወተዓላ። ወዲ ሰብ እንድሕር ደኣ ለሚንካዮ፣ ሎማዓንቲ ሃበኒ ትብሎ ይህበካ። ጽባሕ እንድሕር ደኣ ሃበኒ ኢልካዮ፣ ቁሩብ እታ ልቡ ትንክፍ እንዳበለት ይህበካ። ሳልሳይ ተተመሊስካዮ ግን እንታይ ደኣ ኮይኑ እዩ? ኩሉ ሻዕ ደኣ እሞ ሰብ ዶ ሓፊስካ ሓፊስካ ዶ ትህቦ ኢኻ እዩ ድብል። እንተ ረቢ ስብሓነሁ ወተዓላ ግን እንድሕር ለሚንካዮ፣ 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 ኩሉማ ትልምኖ፣ ኩሉማ ዝቐረብካ ናብኡ ትኸውን ስብሓነሁ ወተዓላ። እንተ ደኣ ገዲፍካ እቲ ዱዓ ድማኒ ኣላህ ስብሓነሁ ወተዓላ ይቑጥዓልካ ስብሓነሁ። لذلك እቲ ሻዕር ዓረብ እንታይ እዩ ድብል? لا تسألن بني آدم حاجة وسل الذي أبوابه لا تحجب። الله يغضب إن تركت سؤاله وبني آدم حين يسأل يغضب። እንድሕር ደኣ በኒ ኣደም ሓቲትካዮ ይቑጥዑ ኢሉ። ረቢ ስብሓነሁ ወተዓላ እንድሕር ደኣ ምልማን ገዲፍካዮ ድማ ይቑጥዓልካ ኢሉ። ሕጂ ካብቲ ዝዓበየ ፈድል ናይዚ ዱዓ ረቢ ፈትወካ። ረቢ እንተፈትዩኸ እንታይ ይስእን ሰብ? እዚ እቲ ዝዓበየ ነገር ማለት እዩ። ሱብሓነላህ፣ እዚ ዱዓ ዝገብር ሸኽ ሳልሕ ኣብ ሰማይ ፍሉጥ ይኸውን። እዞም ኣህሊ ሰማ ኣላህ ስብሓነሁ ወተዓላ ዒባዱ ሙክረሙን ኢልዎም። መላኢካታት እዚኣቶም ዓበይቲ ንረቢ ስብሓነሁ ወተዓላ لا يعصون الله ما أمرهم ويفعلون ما يؤمرون ኢሉ። ንረቢ ስብሓነሁ ወተዓላ ሲ ክንዲ ቋሕ ሰም ትኹን ማዕስያ ይገብሩሉን እዮም። እታ ድኣዘዞም ከኣ ሸዓ ንሸዓ እዮም ዒባዳ ድገብሩ። እዞም መላኢካታት እዚኦም ሸኽ ሳልሕ፣ እዚኦም ገሊኦም ኣብ ስጁድ ጥራሕ ዕድሚኦም ሙሉእ ዘጥፍኡ ሰባት ኣለዉ። ገሊኦም ኣብ ርኩዕ ጥራሕ፣ ገሊኦም ደው ኢሎም ንረቢ ስብሓነሁ ወተዓላ ዒባዳ ድገብሩ። ከምቲ ነቢ ዓለይሂ ሰላቱ ወሰላም እንታይ ኢሎምና ሲ፣ أطت السماء ኢሎም። እዛ ሰማይ ሲ ዓቐቐቕ ኢላ ኢሎም። ድምፂ እኳ ገይራ ብምሒር ምብዛሕ እቶም መላኢካታት። وحق لها أن تئط ኢሎም። ሓቃ ድማ ንኸምኡ ክትከውን። ሽዑ እንታይ ኢሎም? لا يوجد موضع شبر إلا وفيها ملك ساجد أو راكع أو قائم لله سبحانه وتعالى። እዚኦም ከምዚ ዝኾኑ መላኢካታት እዚኣቶም ንመን ይፈልጥዎ? ነዚ ضعيف በኒ ኣደም ኣብዚ መሬት እዚ ክንደይ ማዕስያ ደለዎ፣ ካብ ማዕስያ ርሒቑ ደይፈልጥ ሙሉእ መዓልቲ፣ ኣብ ሓንቲ ሰዓት ሙሉእ ሓንቲ ሓሰና ሙምኪን እቲ ዝተረፈ ኩሉ ማዕስያ ድሕልፎ ድኾነ በኒ ኣደም ማለት እዩ። ሱብሓነላህ። ነዚ ሰብ እዚ ብምንታይ ይፈልጥዎ? ብዱዓ ይፈልጥዎ። እንተ ደኣ ዱዓ ደብዝሕ ኮይኑ፣ ዱዓ ደብዝሕ ኮይኑ፣ እዚ ዱዓ ናቱ ብምንታይ ገይሩ እዩ ድሓልፍ? በዚ ሰማይ ክኸይድ እንከሎ ናይ መን እዩ ድመጽእ ደሎ? ናይ እከለ፣ ናይ እከለ፣ ናይ እከለ በሃል። እዞም ሰባት እዚኣቶም ይላለይዎም፣ እዞም ኣህለ ሰማ። ሕጂ ሽግር ከጋጥሞ እንከሎ እዚ ሰብ እዚ ኢዱ ሓፍ ኣቢሉ ንረቢ እንድሕር ደኣ ለሚኑ ይብሉ፣ صوت معروف من عبد معروف። እዚ ድምፂ እዚ ንፈልጦ ኢና። እንታይ ደኣ ጸገም ዘለዎ ይመስል ዘዘራርባ እዚ፣ ግን እቲ ድምፂ ንፈልጦ ኢና። እቲ ባህርያት ድማ እንድልምን ደሎ ኸዓ ፍሉጥ ኢና ባና ይብሉ። እንታይ ይገብሩ? يشفع له عند الله سبحانه وتعالى። ኣንታ ጎይታ፣ እዚ ኩሉ ሻዕ ድልምነካ ሰብ እሞኒ ሃቦ ኢሎም ይልምኑልካ ንረቢ ስብሓነሁ ወተዓላ። እዚ ሓደ ካብቲ ፈዳኢል ናይዚ ዱዓ ማለት እዩ። በኒ ኣደም ዱዓ ከብዝሕ እንከሎ ፍሉጥ ኣብ ሰማይ ይኸውን ማለት እዩ፣ بفضل الله عز وجل። ናዓም። ምዛ ድተሓሕዝካያ፣ እዚ ድምፂ እዚ ድምፂ ናይ ባርያኻ እዩ፣ ናይቲ ፍሉጥ ድኾነ እዩ ዝብል፣ ካብቲ ዝዝክርዎ ዑለማ ናይ ዩኑስ ዓለይሂ ሰላም። ዩኑስ ዓለይሂ ሰላም ኣብ ከብዲ ዓሳ ኮይኑ፣ ኣብ ውሽጢ ባሕሪ ኮይኑ፣ ኣብ ጸላም ለይቲ ኮይኑ፣ لا إله إلا أنت سبحانك إني كنت من الظالمين ይብል ነይሩ። ጠብዓን መላኢካ ይኹን ኣጅናን ይኹን በኒ ኣደም ይኹን ድፈልጥዎ ኣፍልጦኦም ድሩት እዩ፣ ውሱን እዩ። الله عز وجل لا تخفى عليه شيء። ኩሉ ረቢ ስብሓነሁ ወተዓላ እንታይ ኩነታት እዛ ገረብ እዚኣ ሓንቲ ቆጽሊ ክትወድቕ ከላ ካብኣ ድፈልጥ ረቡና ዓዘ ወጀል እዩ። ኢዘን ኣብ ውሽጢ ባሕሪ ኮይኑ لا إله إلا أنت سبحانك إني كنت من الظالمين ይብል ነይሩ። እንታይ ኢሎም መላኢካ? ያ ረብ፣ እዚ ድምፂ እዚ ንፈልጦ ኢና ኩላ ግዜ፣ الصوت معلوم ኢሎም፣ لكن والمكان غير معروف ኢሎም። እቲ ቦታ ግን ኣይፈለጥናዮን፣ ኣበይ ድኾነ እዩ እዚ ድምፂ እዚ ምስ በሉ፣ ረብል ዓለሚን ድማኒ فنجيناه ኢሉ። ኢዘን ዱዓ እንታይ እዩ? أولا أكرم شيء عند الله عز وجل هو الدعاء። እቲ ዝተፈትዎ ዝበለፀ ዒባዳ እንታይ እዩ ተልካ? ዱዓ እዩ ማለት እዩ። ብዱዓ ድማኒ ترفع البلاء። በላእ ተወረደ፣ ዝኑብ ተገበርካ፣ ኩሉ ብምንታይ እዩ ዝዕረይ ተልካዮ? ብዱዓ እዩ። ولذلك ኢሎምኻ እቲ ዝኸበደ ሽግር ክመፀካ ከሎ መፍትሒኡ ዱዓ ምዃኑ ናይ ሰይድና ዩኑስ ርኢኻ፣ ኣብ ከብዲ ዓሳ ኮይኑ ሰባት ነይሮም። ነቢ ዓለይሂ ሰላቱ ወሰላም ነጊሮምና፣ ኣብ ሓዲስ ሰሒሕ ኣሎ፣ ኣብ ሪያድ ሳሊሒን እውን ዘኪሮም ኣለዉ ኢማም ነወዊ። ኣብ መንገዲ እንዳኸዱ ከለዉ ማይ መፂኡና ወይ ከነፅልል ኢሎም ኣብ ሓንቲ በዓቲ ኣትዮም። ኣብዛ በዓቲ እዚኣ ምስ ኣተዉ እምኒ በዚ መፂኣ ዘይተባህለት ተንከባሊላ መፂኣ ነታ ድኣተውላ ተዓፅዋ ማለት እዩ። መውፅኢ ስኢኖም ተደፋእካ ተበልካ ወላ ሓንቲ የለን። ኣብታ ግዜ እቲኣ እንታይ ኢሎም? ያ ጀማዓ ተባሂሎም ነንሕድሕዶም ሰለስቲኦም፣ ንሕና ዘድሕነና ካብዚ ጉዳይ እዚ የለን፣ ኢላ እንታይ ክንገብር ኣለና? ንረቢ ክንልምን ኣለና፣ ዱዓ ምግባር ኢሎም። ዱዓ እዮም ገይሮም ሰለስቲኦም። ኣዕማል ነይርዎም። እዚ ኣዕማል ስር ሰብ ደይፈልጦ ክህልወካ መቸም ብዙሕ ፈድል እዩ ዘለዎ። ኩላቶም ሓቢኦሞ ዘይፍለጥ ዝነበረ ኣብ ግዜ ሽግሮም፣ ያ ረብ፣ ኣነ ከምዝን ከምዝን መዓልቲ እዚ ገይረ ነይረ፣ እቲ ሓደ ከምኡ ኢሉ፣ እቲ ሳልሳይ ከምኡ ኢሉ፣ ካብቲ ዝነበርዎ ድማ ተፈሪጆም ማለት እዩ። ኢዘን ድተሸገረ ድጸበቦ መልጃእ ናቱ እንታይ እዩ ተልካ? ዱዓ እዩ። ካብ ዱዓ ሰብ ዓዲ ክውዕል የብሉን ማለት እዩ። ዱዓ ከቋርጽ የብሉን። እዚ እቲ ፈድሉ ካብቲ። ኣላሁ ኣክበር። ሱብሓነላህ። እቲ ዱዓ ንሰብ ክትልምን እንከለኻ ድኽመት እዩ ዝስምዓካ። እንተ ንረቢ ለሚንካ ግን ፍናን ይስምዓካ። ዓቢ ምዃንካ፣ ክቡር ምዃንካ ትፈልጥ ማለት እዩ። ወላህ ስብሓነሁ ወተዓላ ድማ ያዕኒ ጉልባብ ናይ ክብረት ይሽፍነካ እንድሕር ደኣ ንዕኡ ትልምን ኮንካ። ንደቂ ሰባት እንድሕር ደኣ ትልምን ኮንካ፣ ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም ሲ፣ እዚ ንሰብ ድልምን ኩሉ ሻዕ ሃቡኒ ሃቡኒ ዝብል እንታይ ኢሎም ሲ፣ ንኽውስኸሉ እቲ ገንዘቡ ጥራሕ። ኣለዎ ገንዘብ ኣሎ፣ ዓይነት ሰብ ኣሎ ሕጂ ካብ ሰብ ጥራሕ ዝደሊ ዝኾነ ነገር። እዚ ኢሎም يأتي يوم القيامة وليس في وجهه مضغة لحم። ያዕኒ ወላ ሓንቲ እዚ ኩሉ እቲ ገጹ ሲ ይቕንጠጥ ኢሎም ማለት እዩ። ክብረት ደይብሉ ሰብ፣ ቁንጡጥ ሰብ ኮይኑ ይኣቱ ናብ ረቢ ስብሓነሁ ወተዓላ። እዚ ንመን ስለ ዝለመነ እዩ? ንደቂ ሰባት። ስብሓነላህ። እንተ ንረቢ እንተትኸውን ነይሩ፣ እዚ ኩሉ ሕቶታት እዚ ዝበዝሕ ነይሩ እንተትኸውን፣ እንታይ ጉልባብ ምሃቦ ረቢ ስብሓነሁ ወተዓላ? ናይ ክብረት ጉልባብ ምሃቦ ነይሩ ነዚ ሰብ እዚ ማለት እዩ። ወሊዛሊክ ከምኡ ስለ ዝኾነ እቶም ዝበለጹ ፍጥረታት ኣንብያ ወሩሱል እዚኣቶም ከመይ ነይሮም እንድሕር ደኣ ኢልና፣ ኡሉል ዓዝሚ ሚነ ሩሱል ከይተረፉ፣ እቶም ሓሙሽተ ዝበለጹ ኩሎም እንታይ እዮም ነይሮም? ንረቢ ስብሓነሁ ወተዓላ ለመንቲ እዮም ነይሮም። ስብሓነላህ። ካብኣቶም መይስ እቶም ሩሱል እንድሕር ዳ ርኢና ሽግር ዝወረዶም ከም ኣዩብ፣ ወኣዩበ ኢዝ ናዳ ረበሁ ኣኒ መሰኒየ ዱር ወኣንተ ኣርሓሙ ራሒሚን። ስብሓነላህ፣ ሕማም ኣጋጢሙካ፣ ድኽነት ኣጋጢሙካ፣ ስደት ኣጋጢሙካ፣ ሽግር ኣጋጢሙካ፣ ድኽነት ኣጋጢሙካ፣ ኩሉ እዚ መን ክፈትሖ ይኽእል ብጀካ ኣላህ ስብሓነሁ ወተዓላ? ወሊዛሊክ ኢድካ ሓፍ ከተብል እንከለኻ እዚ ዱዓ እዚ ክንደይ ፈረጅ ሒዙ እዩ ድመጽእ። ኣብ ኣዱንያ ጥራሕ ደይኮነ ከማን፣ ኣብ ኣዱንያ ምስ ወረደካ እዚ ኩሉ ኸይር እዚ፣ ኣብ ኣኼራ እውን ረቢ ስብሓነሁ ወተዓላ በቲ ዝለመንካዮ ኸኣ ናይ ኣዱንያ ሂበካ እየ እሞ ይኣኽለካ ኣይኮነን ድበሃል። በል ንስኻ እንታ ንዓይ ትግዛእ ዝኾንካ፣ ናይ ኣዱንያ ሂበካ ኣለኹ፣ ተውሒድ ናተይ ድፈለጥካ ብምዃንካ፣ ኣነ ይህብ ኣነ ይኸልእ ምዃነይ ምዃንካ ምፍላጥካ፣ ብእኡ ድማ ጀና ቀሪበልካ ኣለኹ እዩ ድብለካ ኣላህ ስብሓነሁ ወተዓላ። እዚ ሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? መታን ከሕጽሩልና ነዚ ኩሉ ነገር እዚ፣ ኣዱዓ ሁወ ልዒባዳ። ያ ሰላም። እሱ እዩ እቲ ዒባዳ። ያ ሰላም። ናይ ዒባዳ ክፍሊት ድማ እንታይ እዩ? ጀና እዩ ረቢ ስብሓነሁ ወተዓላ ቀሪብዋ ዘሎ ማለት እዩ። ፍዕለን። ወሊዛሊክ ሸይኽ ኣልኢስላም ኢብን ተይሚያ እንታይ ይብል? ኩለማ ቀውያ ኢማኑ ልዓብድ ኩለማ ኣክተረ ሚነ ዱዓ። ኣላህ። ምልክት ኢማን እንድሕር ደኣ ኣለዎ ኮይኑ፣ ሓደ ሰብ ኢማኑ ዝለዓለ እንድሕር ኮይኑ፣ ናብ ረቢ ስብሓነሁ ወተዓላ ደለዎ ምልማን እንዳዓበየ እንዳዓበየ ድኸይድ። ሊኣኑ ከም ዝበልካዮ፣ ተዕተምድ ዓለ ልቀዊ። ኣላህ። ኩሉ ብኢድ ረቢ እንድዩ ደሎ። ወሊዛሊክ ገለ ገለ ባሮት ኣለዉ ናይ ረቢ ስብሓነሁ ወተዓላ፣ ለው ኣቅሰመ ዓለ ላሂ ለኣበራ። ላ ኢላሃ። እዚኣቶም ሰብ ዱዓ እኮ እዮም። ላ ኢላሃ። እንድሕር ሓደ ነገር ኮይኑ፣ ወላሂ ያ ረብ፣ ያዕኒ ብኣኻ ንምሕል ኣለና፣ ከምዚ ግበረልና ይብሉ ማለት እዮም። ላ ኢላሃ። ረቢ ድማ ነታ ዝበልዋ ድማ ኻኢብ ኣይሰዶምን። ላ ኢላሃ። ሊኣኑ ሙዕተሚዲን ዓለ ላህ ዓዘ ወጀል እዮም። ወሊዛሊክ እዚ ዱዓ ምልክት ናይ ኢማን እዩ። ንሕና ዘርከብናሎም ሰላቶም ሰጊዶም ድዩ? ኣብ ዝኾነ ወቕቲ ድዩ? ዱዓ ክገብሩ ጥራሕ ኢና። ወሊዛሊክ ሓያት ናይ እስላማይ፣ ህይወት ናይ እስላማይ ኣብ ዱዓ ክሓልፍ ኣለዎ። ዲንና ኸኣ ከምኡ እዩ። ንግሆ ተሲእካ ብዱዓ ኢኻ ትጅምር። ለይትኻ ክትዛዝሞ ከለኻ ድማ ብዱዓ ኢኻ ትዛዝሞ። ንግሆ ተሲእካ፣ "ኣልሓምዱሊላህ ኣለዚ ኣሕያና ባዕደማ ኣማተና ወኢለይሂ ኑሹር" ትብል። ካብ ገዛኻ ትወጽእ ከለኻ ንረቢ ትልምን ማለት እዩ። "ብስሚላህ ተወከልቱ ዓለላህ ወላ ሓውለ ወላ ቁወተ ኢላ ቢላህ። ኣላሁማ ኢኒ ኣዑዙ ቢከ ኣን ኣድለ ኣው ኡደል ኣው ኣዝለ ኣው ኡዘል ኣው ኣዝልም ኣው ኡዝለም ኣው ኣጅሃል ኣው ዩጅሃል ዓለየ።" እዚ ኩሉ እዚ ናብ መን ትጽጋዕ ኣለኻ? ናብ ረቢ። ዱዓ ስለ ዝገበርካ፣ ሓታ ሸይጣን እንታይ ይብል? ሸይጣን ንግሆ ባንዴርኡ ሒዙ ስርሑ እዩ ድጅምር። ሰባት ከባእስ፣ ሰባት ከናቑት፣ እዚ ተዓጢቑ እዩ። ላኪን እንታይ ይብል? ነቲ ካልኣዩ ሸይጣን፣ "በል ንዓ በል ልቐቐሉ ኢኻ፣ እዚ ሰብ እዚ ናብ ረቢ ዝተዓቆበ" ይብሎ ማለት እዩ። ሊኣኑ ብዱዓ እዩ ጀሚሩ ዘሎ ማለት እዩ። ክድቅስ ከሎ ድማ፣ "ብስሚከ ኣላሁመ ኣሙቱ ወኣሕያ" ኢሉ ድማ ይድቅስ ማለት እዩ። ኢዘን ሓያት ናትና፣ ህይወት ናትና ኣብ ዱዓ እዩ ዘሎ ማለት እዩ። ብዱዓ ንጅምር፣ ብዱዓ ድማ ንዛዝሞ ማለት እዩ። ሊኣኑ ኢሎምኻ ኣዱዓ ደማን እዩ፣ ውሕስነት እዩ። ኣላህ። ናይ ምንታይ ውሕስነት? እንተ ደኣ ለሚኑ ሓደ ሰብ ስኒ፣ እዛ ዝለሚንዋ ዘሎ ባዶ ኣይትምለስን እያ። ኣላሁ። ነቲጃ ሒዛ እያ ትመጽእ። ኢማ ረብል ዓለሚን እዛ ትልምና ዘለኻ ክበካ እዩ፣ እዛ ደሊኻያ ዘለኻ፣ ወይ ድማኒ ደይሓሰብካዮ በላእ ክወርድ ተባሂሉ ዝነበረ ድማኒ ንዑ ይከላኸለልካ ማለት እዩ። እዚ እውን ኣይተረኸበን ኣሎ። ናይዚ ዱዓ እዚ ዝገበርካዮ የውመል ቅያማ ተቐሚጡልካ ኣሎ ማለት እዩ። ወሊዛሊክ ከምቲ ዝበልካዮ ጀና ኢኻ ትጠልብ ዘለኻ ማለት እዩ። እዛ ዱዓ እዚኣ ምግባርካ ካብ ሰለስቲኡ ሓዲኡ ሒዛ ትመጽእ ማለት እዩ። በል እኳ ገለ ገለ ሰብሲ ዱዓ ገይረ፣ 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 እንታይ ደኣ ዘይተቐበለለይ ኢሉ ክሻቐል የብሉን። ከምዚ ሰይድና ዑመር ዝበልዎ፣ ኣነ ስኒ ሻቕላ ረቢ ይቕበለለይ ዶ ኣይቅበለለይን ኢለ ኣይሻቐልን እየ ኢሉ። ያ ሰላም። እቲ ደሻቐለኒ ዶ ዱዓ ገብር ዶ ኣይገብርን እየ ድብል ኢሉ። ሰላም። ሊኣኑ ዱዓ ጥራሕ እምበር ግበር፣ ረብል ዓለሚን ሲ ካብዘን ሰለስተ ሓንቲ ክበካ እዩ ማለት እዩ። ገለ ገለ ሰባት ከለዉ ዱዓ ድገበሩ፣ ድገበሩ፣ ኣብ ኣዱንያ ውጽኢቱ ዘይረኣይዎ የውመል ቅያማ ተቐሚጡ ይጸንሖ። ላ ኢላሃ። ያ ረቢ፣ እዚ ደኣ መዓስ ዝሰራሕክዎ እዩ ምስ በለ፣ ኣብ ኣዱንያ ከለኻ ዱዓ ዝገበርካዮ ንሱ ይበሃል ማለት እዩ። እምበኣር እቲ በዱንያ ትሃርፎ ዝነበርካ ብኻባ ኣይረኸብክዎን፣ ከምዚ ኢሉ ኣጅረይ ጸኒሑለይ ተዝኸውን ትብል ማለት እዩ። ስለዚ ዱዓ ዝገብር ሰብ ስኒ ኻኢብ ኣይተርፍን እዩ ማለት እዩ። ኢዘን፣ ያዕኒ፣ ከምቲ ንረሱል ዓለይሂ ሰላቱ ወሰላም ዝበልዎ፣ እሞ እዚ ዱዓ እዚስ ከነብዝሕ እምበር ኢሎሞም። ረቢ ድማ ካብኡ ዝበዝሐ እዩ ድማ ኢሎሞም። ካብቲ ትሓስብዎ ድሎም ካብኡ ዝበዝሕ እውን ክህበኩም እዩ ኢሎሞም። ስለዚ እዚ ዱዓ እዚ ካብኡ ሰብ ከቋርጽ የብሉን ማለት እዩ። ናም፣ ያ ሰላም፣ ጀሚል ወላሂ። ጠብዓን ካብቲ ፈዳኢል ናቱ ሕጂ፣ ያኒ እዚ ደርሲ ናትና ኣብ ምንታይ ኮይኑልና? ኣብ ረመዳን ኮይኑልና። ያ ሰላም። ኣብ ረመዳን ድማ ሓደ ካብቲ ኣውቃት ረቢ ስብሓነሁ ወተዓላ ድቕበለልካ ዱዓኻ እዩ ማለት እዩ። ገለገለ ኣውቃት ኣለዋ፣ ሓንቲ ኣብዚ ረመዳን እዚ ከተፍጥር እንከለኻ ኢድካ ሓፍ ኣቢልካ ዝለመንካዮ ንረቢ ኣይትምለስን እያ። ያ ሰላም። ወላሂ ጀለ ወዓላ ስብሓነሁ ወተዓላ ካብቲ ሲፋት ናቱ እንታይ እዩ? ኣላህ ስብሓነሁ ወተዓላ ላ የስተሒ ኢሉ። ኣላህ። ላኪን ኣብዚ እንታይ ኢሉ? ኢነ ላሃ ሓይይ ድማ ኢሉ። ኣላህ። ኣብቲ ሓደ እንታይ ኢሉ? ኢነ ላሃ ላ የስተሒ ኣን የድሪበ መሰለን ኢሉ። ናም። ኣብዚ ድማ እንታይ ኢሉ? ኢነ ላሃ ለየስተሒ ኢሉ። ሓያ ገብር ኢሉ። ንምንታይ? ድሕር ደኣ ሓደ ዓብዲ ኢዱ ሓፍ ኣቢሉ ለሚኑ ንረቢ ስብሓነሁ ወተዓላ ሲ፣ እዛ ኢድ እዚኣስ ጥርሓ ክመልሳ። ኣላሁ ኣክበር። ስብሓነሁ ወተዓላ። ኣላሁ ኣክበር። ሕጂ ከምዚ ካብ ኮነ፣ ድሕር ደኣ ኢድካ ሓፍ ኣቢልካ ለሚንካ ኣብዚ ረመዳን እዚ፣ ኣላህ ስብሓነሁ ወተዓላ ሓጃኻ ክቐድየልካ እዩ ማለት እዩ። ካብቲ ኣውቃት ከዛሊክ እንታይ ኣለና? ኣብ ስጁድ። ስጁድ ኮንካ ንረቢ ዝገበርካዮ ዱዓ ድማኒ ዝቐረብካ ናብ ረቢ ስብሓነሁ ወተዓላ ትኾነሉ ቦታ እዚ ስጁድ እዚ እዩ ማለት እዩ። ከዛሊክ ካብቲ ኣውቃት ዘለና ኣብ መንጎ ኣዛንን ኣብ መንጎ ኢቃማን። ያ ሰላም። እዝን መሰበለ ሓሙሽተ ወቕቲ ኣለና። መዓልታዊ ሲ ሓሙሽተ ወቕቲ ኣለና። ዝበለጸ ወቕቲ ረቢ ስብሓነሁ ወተዓላ ዝቕበለሉ ወቕቲ እዚ ወቕትታት ድማ ኣለና። ከምዚ ዝኣምሰለ በርዱ ሸኽ ሳልሕ፣ እንታይ እንታይ ኣለና? ናዓም፣ ብዙሕ እዩ ደሎ። እዋ። ኣውቃት ፋድላ ዝበሃል ሰብ ክጥቀመሉ ኣለዎ። ያ ሰላም። ምስኣ ምስዘን ዝበልካየን ሕጂ ብዘን ምሩጻት ወቕቲ ዱዓ ክትገብር ከለኻ ናይ ነፍስኻ ጥራሕ ዱዓ ክትገብር የብልካን። ኣላሁ ኣክበር። ሊኣኑ ወዲ ሰብ ድጠቕሞ ሓየን ወመይተን ዱዓ እዩ። ያ ሰላም። ኣብ ኣዱንያ ከለኻ ዱዓ የድልየካ። እዋ። ምስ ሞተ ምስ ተፈለየ ድማኒ ካብቶም ኣሕያ ድማኒ ዱዓ ይደሊ እዩ ማለት እዩ። ኣላሁ። ወሊዛሊከ ነቢ ዓለይሂ ሰላቱ ወሰላም፣ "ኢዛ ማተ እብኒ ኣደም እንቀጠዐ ዓመሉሁ" ኢሎም። ኣላሁ። "ኢላ ሚን ሰላስ" ኢሎም፣ ሰለስተ እየን ደይቋርጻ፣ ሓንቲ ካብአን እንታይ ዘኪሮም? "ኣው ወለዱን ሳልሕ የድዑ ለሁ።" ኣላሁ። እዘን ብሉጻት ኣውቃት እዚኣተን ኣብኡ ከኣ እንታይ እንታይ ድማኒ ክትመርጽ ኣለካ። ኣላሁ። ወሊዛሊክ ካብቶም ናይ ሙእሚኒን ጠባይ ዱዓ ክገብሩ ከለዉ ንነፍሶም ጥራሕ ኣይገብሩን እዮም። ኣላህ። ወለዚነ ጃኡ ሚን ባዕድህም የቁሉነ ረበና እግፊር ለና ወሊእኽዋኒና ለዚነ ሰበቁና ቢልኢማን ያ ሰላም። ወላ ተጅዓል ፊ ቁሉቢና ጊለን ሊለዚነ ኣመኑ። ኣላህ። ኢዘን ሕጂ እቲ ዱዓ ናይ ኣስላማይ እንታይ እዩ? ንነፍሱን ንኣሕዋቱን እዩ ዝገብር ማለት እዩ። እዚ እቲ ካብቲ ኣገዳሲ ዝኸውን። ኣንሕና ዱዓ ዝገብሩ ንፈልጦም፣ ዱዓ ክገብሩ ከለዉ እቶም ዓበይትና ንነፍሶም ንኡመት መሓመድ እንዳበሉ እዮም። ኣላህ። ኣስላማይ ንነፍሱ ይነብርን እዩ፣ ንኹሉ እዩ ሃም ደለዎ ማለት እዩ። ያ ረብ ነዚ ኡመት መሓመድ ነስሪ ሃቦ፣ ያ ረብ ዘቐደሙና ኣብ ጀና ንዓና ሑስነል ኻቲማ፣ ኩሉ ዓም እንዳገበሩ እዮም ዱዓኦም ዝገብሩ ነይሮም። ስለዚ እቲ ኣውቃት ፋዲላ ብዙሕ እዩ ደለና። ያ ሰላም። ከም ጅምዓት ኣለና። የውመል ጅምዓ ሕጂ ካብቲ ብሉጽ መዓልቲ እዩ። ኣላሁ ኣክበር። ኸይሩ የውሚን ጠለዐት ዓለይሂ ሸምስ ኢሎም ነቢ ዓለይሂ ሰላቱ ወሰላም። ኣብዛ ጅምዓት ኣላ ኢሎም ነቢ ዓለይሂ ሰላቱ ወሰላም፣ ሰዓቱን ቱስተጃቡ ፊህ ዱዓ ኢሎም። ያ ሰላም። ረኣዮ፣ ርኢኻ ጅምዓት ሕጂ ሰብ ኩሉ ተዳልዩ፣ ካብ ንግሆ ጀሚርካ ትሕጸብ፣ ጽቡቕ ክዳንካ ትኽደን፣ ጨና ግበር ኢኻ ተባሂልካ፣ ቀዲምካ ምኻድ እውን ብዙሕ ፈድሊ እዩ ደለዎ ተባሂሉ። ዝኹሉ እኮ ረብል ዓለሚን ካባና ድኻም ኣይኮነን ዝደሊ። ኣዕማል ናይ ልብኻን ናብኡ ደለካ ተወጅሁን እዩ። ወሊሃዛ ክንደይ ንሰግድ ጅምዓት? ክልተ ረክዓ ንሰግድ። ኣላህ። ድዋሓደ። ድዋሓደት። ንረብል ዓለሚን ሹፍ፣ ኣብ ናይ ፈጅሪ ተሲእካ ካብ ድቃስካ ኢኻ። ከም ዙህሪ፣ ከም ዓስሪ፣ ከም ኣልዕሻ ኣይኮነን ኣርባዕተ ረክዓ። ኣላህ። ክልተ ረክዓ እዩ። ፍለጡ ኢኹም እምበኣር፣ እዚ ዒባዳ እዚ ትገብርዎ ዘለኹም ሲ፣ እቲ ድኻም ናትኩም ወይ እቲ ክስታይ ኣይኮነን ረቢ ዝደሊ። ኣላሁ ኣክበር። ኣላሁ ዓዘ ወጀል እቲ ናይ ልብኹም እዩ ዝደሊ ያ ደሎ። ሰላም። ሕጂ ኣብዛ ጅምዓት እዚኣ፣ እዛ ብልጽቲ እዚኣ፣ እዚ ኩሉ እዚ ተዳሊኻሉ ትውዕለሉ ዘለኻ፣ ነቢ ዓለይሂ ሰላቱ ወሰላም ሓበሬታ ሂቦምና። ያ ሰላም። እምበኣር ኣብዛ የውመል ጅምዓ እዚኣ ሳዓ ኣላ። ውስንቲ ዘይኮነት። ሓታ ብዙሕ ግዜ ርኢኻ ኣለኻ፣ እተን ፋድል ዝኾና ምእንቲ እቲ ሰብ ዝያዳ ክጽዕር፣ እዚኣ እታ ግዜ ኢልካ ኣይትውድኣን ኢኻ። ኣላህ። ጠብዓን ገሊኦም ገለ ዑለማ ኢማም ኣብ መንበር ክድይብ ከሎ እዩ ዝበሉ ኣለዉ። ገሊኦም ድማ ካብታ ኹጥባ ድጅመረላ ስጋብ ዝወርደላ፣ ብፍላይ ኣብታ መንጎ ካልኣይቲ ኹጥባ እስተቕፍሩ ረበኩም ኢሉ ኮፍ ምስ በለ ኣብዚኣ ድማ ንላ ዱዓ ተጌርካያ ሙስተጃብ እያ ኢሎም። ድበዝሑ ዑለማ ድማ ባዕደል ዓስር ድበሉ ኣለዉ። ሕጂ እዚ እንታይ ተፈላልዩ ደሎ እቲ ግዜ? ሙሉእ መዓልቲ ብዱዓ ንኽትውዕል ማለት እዩ። ዱዓ ግበር ኢኻ፣ ኣይተቋርጽ ኢኻ ማለት እዩ። ሕጂ ኣብ ረመዳን ኣብ ለይለቱል ቀድር እቲ ዝያዳ ንጽበዮ ለይለቱል ቀድር እንታይ እዩ? ዱዓ ክንገብር ማለት እዩ። ወሊሃዛ ስትና ዓይሻ ያ ረሱላላህ ለይለቱል ቀድር ተርእየሲ እንታይ ክብል ኢላቶም። ዱዓ እዮም ዓሊሞማ። ኣላሁመ ኢነከ ዓፉውን ትሒቡል ዓፍወ ፈዕፉ ዓኒ በሊ ኢኺ ኢሎማ። እዘን እቲ ዱዓ እንታይ የርእየካ ማለት እዩ? ምስ ኩሉ እቲ ኣውቃት ፋዲላ ዝኾነ ብሉጽ ዝኾነ ኣብ ዱዓ ክንርክዝ ከም ዘለና ማለት እዩ። ያ ሰላም፣ ጀዛኩሙላሁ ኸይር ሸኽ ሳልሕ። ሓቂቀተን እዚ ጥዑም ደርሲ እዩ። ብፈድሊላህ ዓዘ ወጀል ረቢ ዱዓ ይዓልመና። ኩሉ ክንከስብ ምእንቲ ናይ ኣዱንያን ናይ ኣኼራን። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ብኢዝኒላህ ስብሓነሁ ወተዓላ ኣብዚ ክንውድእ ኢና። እቲ ድሩስ ናትና ቀጻሊ እዩ ብሓውሊላህ ስብሓነሁ ወተዓላ። ኣብቲ ድመጽእ ሰሙን ብሰላም ክሳብ ንራኸብ። سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.